سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሂዝያ ቀሪበ ኣለኹ። ግና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሕሊኹም ነስ ቻናል ሳብስክራይብ ብምግባር ነቲ ዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። እንታይ ትመኽሩኒ? ካብ በዓልቲ ኺዳነይ ዓዲ 4 ደቀይ ተሓቢአ ተመራኺሰ ጌጋይ ኣሚነ ይቕረ ግበርለይ በዲለየ ዋላ እንተበልክዋ ግና ኣቕቢፃ ኣብያትኒ። ሰላም ነዚ ዛንታ ይትሰምዕዎ ዘለኹም ኣብ መላእ ዓለም ትርከቡ ክቡራት ኣሕዋት ሹመይ ባባ ሃፍቱ በሉኒ። ወዲ 40 ዓመት ተጋዳላይ ነበር እየ። ፀገመይ ምስ በዓልቲ ቤተይ ዓዲ 4 ደቀዩ ዝነብረሉ ቦታ ብድፉኑ ኣብ ሓንቲ ሃገራት ኣውሮፓ እዩ። ንድሕሪ ባይታይ ዝምልከት ግና ምስ ሰበይተይ ኣብ ምግዳሊና ተፋሊጥና። ምስ ተፋለጥና ድማ ኣብ 2011 ኣብ ኤርትራ ተመርዒና። ኣብ 2013 ድማ ስደት ብሓደ ወፃና። ምስ ሰበይተይ ብኽሮ ወድና ኣብ 2013 ኣብ ኤርትራ ወሊድናዮ። ሕዚ ወዲ 10 ዓመት ኮይኑ ኣሎ። እቶም ካልኦት ድማ ኣውሮፓ ምስኣተና ወሊድናዮም። እታ ሕሳስ ልደ 3 ዓመትን ፈረቓን ጌራላ። ምስ ሰበይተይ ብጣዕሚና ንፋቶን ንከባበርን ነርና። ግና ዘይሓሰብናዮ ኣብ መንጎና ሰብ ወሲኽና። እታ ሰብ ምሳና ክትቀርብ ምስ ጀመረት ብዙሓት ሰባት ንሓዳርና ጠንቂ ከም ትኾነና ይጥርጥሩ ምንባሮም ድሒራ የፈሊጠ። ከምቲ ዝሓስብዎ ድማ ንሕና ብዘይሓሰብናዮ ንሓዳርና ላምባ ነስኒሳትሉ ኣቃፂላቶ ገና እውን ተቃጽሎ እያ ዘላ። እዛ ሰብ ምስ ሓንቲ መሓዝኣ ኣፋሊጣትኒ። ምስታ መሓዝኣ ምስ ተፋለጥና ድማ እታ መሓዝኣ ቀጻሊ ክድውለለይ ጀሚራ። እቶም ትጥቀሞም ቃላት በዓል ሓዳር ምዃነይ ዘርስዑ መስሓቲ እናኾኑ መፅኦም። ከምቲ ዝሓሰበቶ ድማ ጌጋ መዓልቱ ዒለ ካብ ሰበይተይ ወፃኢ ምስ ዛጓል ካብ ሓደ ግዜ ንላዕሊ ዘሜ ተመራኺሰ። እንታይ ፀንሐት ሰበይተይ እቲ ወረ ሰሚዓ። እታ ዘፋለጠት ንጓል ኩሉ ዝገበርክዎ ንሰበይተይ ተዛሪባታ። ኣብ ሕዚ ሰዓት ኣነ ነታ ዘጋጌየት ንጓልን ነታ ዘፋለጠትኒ ኩንጅለን ኣይደልን። ምኽንያቱ እዚ ነገር ባዕለይ ኣሚነሉ እየ ኪዳነይ ዘፍረስኩ። ግና ውራየ ኢላ ኣላልያትኒ። ውራየ ንሰበይተይ ምንጋራ ግና ብጣዕሚ ሓዳርና ንኽብተን ዝገበረት ምዃናዩ ዝርድአን ዘሎ። ተጋጌ እንተኾይነ ኣርሙኒ። ሰበይተይ እዚ ምስ ሰምዐት ትኾኖ እዩ ጠፊእዋ ናብ ጽልልቲ ተቐይራ። ኣብ ልዕለይ ማዕረ ክንደይ እምነት ከም ዝነበራ ተረዲኡኒ። ዋላ ተኾነ ግና ንኹሉ ዝበደልክዋ ይቕረ ክትገብረለይ ኣብ ብርካ ተደፊኤ ኣብ ቅድመ ባት ነፍስና ይቕረ ሓቲተያ። ልባ ግና ጨኪኑለይ ይቕረ ክትገብረለይ ከኣለትን። እዛ ርግምቲ ሰብ ብተደጋጋሚ እንዳደወለት ከይትዕረቕዮ ከምዚ ንዝገበረክ ሰብ ይቕረ ኸይትብልሉ ከመትብላ ብወረ ሰብ ይሰምዕ እየ። ግና ኣነ ንኣኣ ደዊለ ኸይፀርፋ ጠቕሊልና ስለ ዝተባኣስና ስልከይ ብሎክ ጌራቶ እያ። ካብ ዘለናዮ ዓዲ ወፅያ እውን ኣብ ካሊእ ዓዲ እያ ትርከብ። ንሰበይተይ ባዕለይ ከርድኣ ብዙሕ ነገር ክኽሕሳእ ወላ እንተፈተንኩ ክትኣምነኒ ፍቓደኛ ግን ኣይኮነትን። ሕዚ ግና ዳርጋ ገዲፈዮ እየ ዘለኹ። ሕዚ ኣባት ነብስናን ኣዘይ ዝፎቶን ዘኽብሮን ኣርከይ ምስ ሰበይቱ ይቕረ ንኽትገብረለይ ደጋጊሞም ይልምንዋ ኣለዉ። ሰበይተይ ብተደጋጋሚ እንትልምንዋ ምሳይ
ክትፈላለ ከምዘይ ትደሊ ትዛረቦም ግና ክትዕረቐኒ ፍቃደኛ ኣይኮነትን ምኽንያታ ንጹር ኣይኮነን ዓርከይን ኣነን ንጥርጥሮ እታ ርግምቲ ትመኽራ ከምዘላዩ በዓልቲ ቤተይ ከምዚ ካብ ትኸውን ሓደ ዓመት ኣቁፂሮሎ ክሳብ ሕዚ እውን ኣብ ዘጭንቕ ኩነታት እየ ዘለኹ እዚ ጉዳይና ስድራና ዝፈልጥዎ ነገር የብሎምን ረሲዐዮ ምስ ሰበይተይ ኣብ ኤርትራ ጂኦግራፊ ኣቀማምጣና ዝተፈለየ እዩ ማለተይ ኣብ ሓደ ኣውራጃ ወይ ከባቢ ይኮናን ነዚ ነገር ከም ኣበሪኣ ካብ ገዘ ሌላ ናይ ክልቴና ዝምድና ዘይተቐበለቶ ኣሌታዊት ናይ ሰበይተይ ሓፍታ ኣለታ እንተ በዓልቲ ቤተይ ግና ብጣዕሚ ስለ ዘፍቅሮ እዚ ትብልዮ ዘለኸ የግድሰነን ኢላያ ትምልሰላ ዝነበረት ወላ ኣነ እንተኾንኩ ከም ናይ ሰበይተይ እዩ ነይሩ መልሰይ ሓፍታ ንበዓልቲ ቤተይ ግና ኣዝያ መኽረሪት ስለ ዝኾነት ናይ ክልቴና ምርዓን ውላድን ኣይተወሓጠላን ዘሎ ምስ ካልኦት ቤተሰባ ግና ፈጣሪ ይመስገን ጽቡቕ ርክብ እዩ ዘለኒ ዋላ ሰበይተይ ምስ ናተይ ስድራ ጽቡቕ ርክብ እዩ ዘለዋ ሕዚ ኣነ ዘለኹዎ ዓዲ ናይ 2 ሰዓት ርሒቐየ ዝነብር ዘለኹ ደቀይ ብጣዕሚ እዮም ዝፈትውኒ ብፍላይ ድማ ምን ኣስበኽሪ ጓለይ ሕዚ 8 ዓመት ጌራላ ህያብ ሒዘ ክሪኦም ኣብ ዝኸደሉ እዋን ባባ ናበይኻ ኣብ ዝኾን እናበለት እናበኸየት ትልምነኒ ንሰበይተይ ኣመናየ ዝፈቷን ዘፍቅራን ስለ ዝበደልክዋ ድማ ክኸሕሳየ ዝብህግ ግና ሕዚ ንሳ ናባይ ክትቀርብ ድሌት ኣይኮነን ክገድፋዶ ኢለ ይሓስብ ግና ድማ 4 ቆልዑት ገዲፍካ ናበይ ንሓዋሩኸ ከመዩ ክቕጽል ዝብሉ ሕቶታት ብቐሊሉ ዝስገሩ ኮይኖም ኣይረኸብክዎምን ስለ ዝኾነ እየ ድማ ምኽርኹም ዝሓትት ዘለኹ እንታይ ትመኽሩኒ ናይ ማኪ ሚድያ ተኸታተልቲ ኮመንትኹም ብግቡእ ተኸታቲለ ኸንብቦየ ክብረት ይሓበለይ ሓውኩምን ኣቦኹምን ባባ ሃፍቱ ካብ ኣውሮፓ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ንባባ ሃፍቱ ሓሳብ ርእቶ እንተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፍሉ ንላቦ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ተኸታተልቲ ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና ቻው